ኣገልግሎት ቴሌቪዥን ኤርትራ መደብ ዕላል ጥበባት ትከታተሉ ኣለኹም ዝኸበርኩምን ዝኸበርክን ተኸታተልቲ ኣገልግሎት ቴሌቪዥን ኤርትራ። ናይ ሎሚ ትሕዝቶና ኣብ ስነ ጽባቐ ናይ ጸጉሪ ርእሲ ከተኩር እዩ። ኣብዚ ኣብ ስቱድዮና ድማ ኣብዚ ሞያ እዚ እትነጥፍ ስነ ጥበበኛ ዓዲምና ኣለና። እመቤት መኩሪያ ትበሃል፣ ዝያዳ ግን ብመቡ እያ ትፍለጥ። ምክትታልኩም ድማ ይዕድም። ፈለማ ኣዝየ የመስግነኪ። ብምቕጻል ቅድሚ ናብ ጥበብ ምምሻጥን ናብ ጽሬትን ጥዕናን ጸጉሪ ርእሲ ምስጋርና፣ ብዛዕባ ጸጉሪ ርእሲ ሓፈሻዊ መረዳእታ ምእንቲ ክህልወና፣ ጸጉሪ ርእሲ ከም ሳይንሳዊ ትርጉሙ እንታይ እዩ? እቲ ናይ ምንዋሕን ዘየቋርጽ ጉዕዞኡን እንታይ እዩ? ስለምንታይ ኢና ኸ ኣብ ጸጉሪ ርእሲ ተገዲስና ንሰርሕ? የቐኔለይ፣ በዛ ኣጋጣሚ የቐኔለይ ክብል እኽእል ንቲቪ ኤረ፣ ንዓኻ ኸዓ ተስፋ ኣለም የቐኔለይ። ጸጉሪ ብጣዕሚ ኣብ ህይወትና ኣገዳሲ እዩ። ጸጉሪ ኮላይ ንጓል ኣንስተይቲ ዋላ ንወዲ ተባዕታይ መልክዑ እዩ። ሕጂ ጸጉሪ ከዓኒ ኬራቲን እዩ ዝበሃል። ባዕሉ ከዓ እቲ ጸጉሪ ከዓ ፕሮቲን እዩ። እቲ ላዕለዋይ ጸጉርና ማለት እዚ ሓደ ጸጉሪ ንሪኦ ዘለና ኣብቲ ውሽጢ ሰለስተ ሌየርስ ኣሎ። ቀጸላታት፣ እዋ። እወ፣ ሕጂ ኣብቲ ናይ መጀመርያ ኩቲክል ይበሃል። እቲ ካልኣይ ከዓኒ እቲ ናይ መጀመርያ እዚኣ ደሓን ብከምዚ ተረዳእኩ ይሕሸኒ። ኣብዚ ጸጉሪ ስኒ ኣብዚኣ ሓንቲ ጸጉሪ ሰለስተ ኣሎ። እቲ ሰለስተ ጸጉሪ ከዓኒ እቲ ናይ መጀመርያ ኩቲክል ይበሃል፣ እቲ ካልኣይ ኮርቴክስ ይበሃል፣ እቲ ሳልሳይ ማዱላ ይበሃል። በብሓደ ክገልጾ፣ እቲ ናይ መጀመርያ ናይ ልዕሊ ሽፋን ጸጉርና ኢና፣ እቲ ሄር ሻፍት እዩ። እዚ ኣብዚ ዳሜጅ ክኾን ከሎ፣ ኣብዚ ክበላሾ እንከሎ እዩ እቲ ጸጉሪ ናብቲ ውሽጢ ክኣቱ ከሎ እዩ ደይ ጽቡቕ ዝኸውን ማለት እዩ። ግን ንምፍላጥ ጥራሕ ሓንቲ እዚኣ ሓንቲ ጸጉሪ ስኒ ሰለስተ ኣብ ውሽጢ ኣለዋ። ጸጉሪ መልክዕና እዩ። ጸጉሪ ከዓ ክንከናኸኖ ዝግበአና እዩ። ብሻምፖ ድዩ ኮንዲሽነር ድዩ በቲ መዓልታዊ ንገብሮ፣ ብዘይቲ፣ ዋላ ብትሪትመንት ብቅብኣት ዘለዎ ነገራት ክንገብሮ ንኽእል ኢና። ግን ጸጉሪ ብሓፈሻዊ መልክዕና እዩ፣ ክንከናኸኖ ይግበአና። እቶም ቅቡላት ወይ ድማ እቶም ኣዝዮም ፍሉጣት ዝኾኑ ዓይነታት ጸጉሪ ክንደይ እዮም? እቲ መሰረታዊ ክንክን ጸጉሪ ርእሲ ከም ዝጠቕስዮ ጸናሕኪ፣ እዋ። እንታይ እንታይ እዩ ዘማልእ? ሕጂ ጸጉርና ናይ ኩላህና ናይ ኩሉ ሰብ ጸጉሪ ከም መልክዕና እዩ። ኣነ ንኻልእ መስል ከም ናተይ ዝመሳሰል ክህሉ ክእል እዩ፣ ግን ናይ ኩላህና ዝተፈላለየ ጸጉሪ ኣሎ። ዋላ ካብቲ ሒዘዮ ዘለኹ እዚ ምስ ተሓጸበ ሶፍት ጸጉሪ ኣለዎ ገሊኡ ሰብ። እዚ ከዓ ብርትዕ ዝበለ ጸጉሪ ኣለዎ። እቲ ካልእ ከዓኒ ለማሽ ጸጉሪ ኣሎ። ሕጂ እንታይ እዩ ዘድልየና? ከመይ ጌርና ሓደ ሻምፖ ወይ ሓደ ኮንዲሽነር እንተጌርና ነቲ ለማሽ ንበሎ። ሕጂ ጸጉሪ ናይ ሃገርና ለማሽ ኣሎ፣ ብርቱዕ ጸጉሪ ኣሎ። እቲ ለማሽ ጸጉሪ ሕጂ እቲ ብርቱዕ እንተሂብካዮ፣ እቲ ኮንዲሽነር ክትገብረሉ ከለኻ እንተ ዝበርትዐ ሂብካዮ ይመውት፣ ይባላሾ ማለት እዩ። ነቲ ብርቱዕ ከዓ ቅልል ዝበለ እንተጌርካሉ ከዓኒ ኣየጸብቑን እዩ ነቲ ጸጉሪ። ሕጂ ባዕልና እቲ ርኢና ነቲ ጸጉርና፣ ነቲ ብርቱዕ ብርትዕ ዝበለ፣ ሞር ሞይስቸር ዘለዎ ቅብኣት ዘለዎ እንተጌርና ዝበለጸ። ዝበለጸ ኸውን። እወ። ሕራይ፣ ጸጉሪ ርእስና ሲ ሓደ ካብ ምዉት ዋህዮ እዩ። እወ። ግን ከዓ ዘየቋርጽ መስርሕ ኣለዎ። እቲ እወ። ከም ጽፍሪ ነዊሕ እዋናት ዝኸይድ እዩ። እወ። ጸጉሪ መዓስ እዩ መልክዑ ዝቕይር? ስለምንታይ ከ ባህርያውነቱ የጥፍእ? እወ። ከምቲ ሓቅኻ ኢኻ፣ ጸጉሪ ዝሞተ ዋህዮታት ዘለዎ እዩ። ከም ጽፍርና እዩ። ጽፍሪ እንተተቖሪጹ ኣይሕመካን እዩ። ጸጉሪ እንተተቖሪጹ ከዓ ኣይሕመካን እዩ። ንምንታይ? ህይወት የብሉን። ግን ጸጉሪ ከዓ ካብ ናህና ደም ሱር እዩ ዝቕለብ። ካልኣይ እሱ ጥራሕ ደይኮነ ከዓኒ፣ ጸጉርና ከዓኒ ካብቲ ኣብ ኣካላትና ዘሎ ኣጸቢቑ እንዳዓበየ ዝኸይድ እዩ። ካልኣይ ደረጃ ሒዙ ኣሎ ናይ ጸጉርና ማለት እዩ። እቲ ናይ መጀመርያ ግን ናይ መዓናጡ ማለት እዩ። ናትና መዓንጣና ቀልጢፉ ዝዓቢ ናይ ውሽጥና ማለት እዩ። ካልኣይ ከዓ ጸጉርና እዩ ቀልጢፉ ዝዓቢ። ዝሞቱ ሴላት እዮም ዘለዉ። እቲ ጸጉርና ከዓ ባዕሉ፣ ኣብ ኩሉ ኣካላትና ጸጉሪ ኣሎ። ብጀካ ኣብ ከንፈርና፣ ኣብ ጻብዕትና፣ ኣብ እግርና ጸጉሪ ዘይበቕለሉ እዩ። ኣብ ኩሉ ግን ጸጉሪ ዘለዎ እዩ። ሕራይ። ጽቡቕ፣ ኣብ ኩሉ ኣለና፣ ግን እቲ ዝያዳ ኣብ ርእሲ ኣብ ርእስና እዩ። ዝነውሐ ኢልና ኣለና። እወ። ምስ መልክዕና፣ ምስ ገጽና ዝተኣሳሰር ከዓ ንሱ እዩ። ሕጂ መብዛሕትኡ እዋን ጸጉሪ ክንቆርጾ ኣለና፣ ንዝያዳ ጥዕንኡ ይበሃል። እወ። ኣበየናይ ሸነኹ ተቆረጽናዮ ዝያዳ ይጽብቕ? ክንቆርጽ ከለና ምስ ክንገብሮም ዝግባኣና ጥንቃቐታት ከ እንታይ ኣሎ? እወ። ሕጂ፣ ጸጉርና ኩሉ ግዜ ክቆረጽ ኣለዎ። ኣዴታትና ዝዛረብኦ ኣለዋ። ጸጉረይሲ ማንታ ጸጉሪ ኮይኑ እብላ ሕጂ። እቲ ዋላ ንባዕለይ ይገርመኒ። እቲ ማንታስ ከመይ ኢለን ፈሊጠንኦ? ሓቀን እየን። እቲ ጸጉሪ፣ ሓንቲ ጸጉሪ፣ ክኣርግ ከሎ እንተ ደኣ ደይቆረጽካዮ ሕጂ ሓደ ሰብ ወይ እንዳ መሻጢት ከይዱ ነዊሕ ጸጉሪ ይፈቱ። እቲ ናቱ ጸጉሪ ተበላሸወ ኣብዚ እንተኾይኑ እቲ መሻጣይ ስለ ዝስከፍ ወይ እቲ ከዓ እቲ ክላየንት ከቆርጽ ስለ ዘይደሊ ካብዚኣ ጥራሕ ቁረጽለይ ይብለካ። ግን ከም ፕሮፌሽናል ስጋዕ ኣብዚ ተባላሽዩ ኣሎ ጸጉርኺ እንተተቆርጸ ይሓይሽ። እንተ ደይተቆሪጹ ግን እቲ ንላዕሊ እቲ ምስንጣቕ ወይ እቲ ማንታ ምውጻእ ንላዕሊ እንዳኸደ እዩ ዝኸይድ። ሽዑ ሓደ መዓልቲ ሓጺር ጸጉሪ ክቑረጽ እዩ። እሞ ጸጉሪ ብጣዕሚ ዘይቁረጽ ጸጉሪ እንተኾይኑ ጥዕና ዘይብሉ ጸጉሪ እዩ። ሕጂ ጸጉሪ ብጣዕሚ ኣገዳሲ እዩ። እቲ ዝተባላሸወ ክቑረጽ የድሊ እዩ። ዝያዳ ከዓ ጥዕና ረክብ። ከምዚ ናይ ኣጸቢቑ። ገረብ ምጽልጻል እንተ ደኣ ገይሩ ልክዕ ዝፈሪ ኣለኻ። ማለት እዩ። እወ። ግን ከዓ እንታይ ኣሎ ምስዚ ተኣሳሲሩ ዝኸይድ፣ ብዙሕ እዋን ማለት እዩ። እወ። ምስ ምቑራጽ ጸጉሪ ዓይነት እወ። ኣቆራርጻ እውን ኣሎ። እወ። ሕጂ እቶም ቅቡላት፣ ምስ ምንሻጥ እውን እናተኣሳሲርና ክንርእዮ ንኽእል ኢና። እወ። ኣብ ዝተፈላለየ ሃገር ምስ ዝተፈላለየ ደረጃ እወ። ናብራን ክፈላለ እወ፣ ይኽእል እዩ። እወ። እቶም ቅቡላት ዝበሃሉ ኣብ ቁንጅና ቤት ንበሎ ወይ እወ። እንዳ መመሸጢ እወ። ዝዝውተሩ ክንደይ እዮም? ብፍላይ ከዓ እስኺ እወ። ትጥቀምሎም ከመይ? እወ። ሕጂ፣ ከምዚ ሓቅኻ ኣጸቢቑ ዝፍቶ ማለት እዩ። ሰብ ስትሬት ገብሮ ኖርማል፣ እወ። ሰጠብሎ ማለት እዩ። ከምዚ ናይ ጥቕላላ ዓይነት ከዓ ይገብሮ፣ ወይቪ ይገብሮ። ከምዚ ኣስካላ ኣስካላ ይቆረጽ ወይ ከዓኒ ሓደ ሌንግስ ገብሮ ወይ ከዓኒ ሓጺር ከዓ ይቆረጽ። ግን ኣርት ስለ ዝኾነ ካብኡ ንላዕሊ እዩ እዚ። እቲ ናይ ጸጉሪ ስኒ ሞር ዲፕ እዩ። ሕጂ ንሓደ ሰብ ሓንቲ ክላይንት እንተመጽያትኒ ናይ መጋዚን ወይ ናይ መጋዚን ጥራሕ ደይኮነሲ ካብ ቴሌፎን እያ እዚኣ ግበርለይ ትብለኒ። ሕጂ ኣጸቢቑ እቲ ገጻ ብዘይ መጠን ዓብ እንተኾይኑ ከመይ ገይረ ነቲ ገጻ ከንእሰላ እዩ ዝሓስብ። ከመይ ገይረስ ወይ ራውንድ ሼፕ እንተኾይኑ ኣጸቢቑ ከቢብ ጸጉራ፣ ከቢብ ገጻ እንተኾይኑ ከመይ ገይረ ናብ ኦቫል ክመጽእ? እንቃቑሖ ዓይነት። እወ። እወ። እቲ ወይ ከዓ ንእሽተይ ገጽ ዘለዎ ከዓ ቮሊዩም ነቲ ጸጉሪ ሂብካ ከመይ ጌርካ ተውፅኦ። ነቲ ሓደ ግን ነቲ ኣጸቢቑ ገጅፍ ገጽ ዘሎ ብጣዕሚ እንተኾይኑ ግን መሊስካ ቮሊዩም ተሂብካዮ ሜቢ ኣይከይድ ንኾን። ሕጂ ከም ናይ ጸጉሪ እዚኣ ተገበርክያ ትሕሸኪ ምስ ገጽ ክትኸይድ። ግን እቲ መጀመርያ ሲ ክላይንት ዝበለካ ኢኻ ትቕበል፣ ዓሚል ዝበለካ። ዓሚል ዝበለካ ንዓሚል ከተረድእ ትፍትን። ግን እቲ ዓሚል ዝደለየ እንተኾይኑ እቲ ዓሚል ዝበለካ ትገብር። ግን ከም መሻጢት መጠን እዚኣ ጽብቕቲ እያ ንዓኺ፣ እዚኣ ኸ ኣይትኸይድን እያ። ብዙሕ ዓይነት ኣቋራርጻ እዩ ዘሎ። ኩሉ ግዜ ይቕጽል እዩ። ፋንኪ ስታይል ኣለዎ። እዚኦም ሮክ ዝገብርዎ ዝተፈላለየ፣ ከምዚ ስርዓት ደይብሉ ዶ ይበሃል? እወ፣ ፍንው። ፍንው ኣሎ። እወ። ናይ ገሊኡ ከዓ ኣጸቢቑ ከምዚ ናይ ቻይኒዝ ከዓ ስትሬት ኣሎ። ናይ ገሊኡ ከዓ ኣጸቢቑ ከዓ ከል ኣሎ። ግን ከም ናይ መርዑት ምሻጥ ኣሎ። ብዙሕ እዩ ናይ እቲ ከምቲ ቦያ ምሽ እዚኦም ኣርት ምስ ይነጽግዎ፣ ይለኽይዎ፣ ይነጽግዎ፣ ስጋዕ መጨረሻ እንታይ ከም ዝኸውን ደይትፈልጦ። ናይ ጸጉሪ ከዓ ከምኡ እዩ። ኣብቲ ውሽጢ ምስ ኣተኻ እቲ መጨረሻ ኢኻ ትርእዮ፣ እቲ ናይ ሰብ ምስ ወፀ በቃ ዋላ ሓድሽ ከማን ባዕልኻ ትፈጥር። ከምዚ ተቆሪፀ ይፈልጥን እየ ወይ ከምዚ ሕብሪ ተገይሩላ ይፈልጥን እየ። ሕጂ ጸጉሪ ኣርት እዩ፣ በቃ ኣርት ስለ ዝኾነ ብዙሕ ዓይነት እዩ ዘለዎ። ግን እቲ ፍቱ ኣብ ዓድና ዝግበር እቲ ከርሊ ንምፍሻል ዝብልኦ እሱ እዩ። ጽቡቕ። ካብ ኣልዓልክዮ ኣቐድም ኣቢልኪ ብዛዕባ ሕብሪ ልዒልና ኣለና። እዋ። ሕብሪ ቲንታ፣ እዋ። ካልእ እውን ኬሚካላት ኣሎ። እዚ ኣገዳሲት ነጥቢ እያ። ብዙሕ እዋን መዓስ ኢኻ እንታይ ትገብር፣ ብኸመይ ከ እቲ ናቱ መጠነ ኣሲድን ኣልካላይን ብኸመይ ትፈልጥ? እዋ። እዚ ሕጂ ቅድሚ ናብቲ ሕብሪ ምእታወይ ብዛዕባ እቲ pH ባላንስ ክዛረብ ደስ ይብለኒ። እዋ። እዎ፣ እሱ እዩ እቲ ዝገልጾ። ሕጂ ካብ እቲ ናይ pH ባላንስ ካብ 1 ስጋዕ 14 እንድዩ። እታ ካብ ቁፅሪ 1 ደሓን ከም በዓል 3 ንበሎ ሌሚን እዩ፣ ሞር ኣሲድ፣ ኣሲድ። ናይ መፂፅ ነገር እዩ። እዋ። እቲ ሓደ ከዓኒ ኣልካላይን እዩ፣ ካብ 7፣ ካብ 8 ማለት እዩ። 7 ከዓኒ ከም ማይ ማለት እዩ፣ ኒውትራል ኮይኑ ማይ እዩ። ሕጂ ብዙሕ ግዜ ክንሪኦ እንከለና እቲ ኣብቲ ሻምፖ ኣይፅሕፍዎን እዮም። ኣብ ዋላ በዓል ብዙሕ ኣለዉ ካምፓኒታት ፍሉያት ኣለዉ። ሳይንቲስት ስለ ዝሰርሕዎ ይነግሩኻ እቲ pH ክንደይ ከም ዝኾነ። ሕጂ ቅድሚ ናብዚ ምምፅአይ ናይ ፀጉርና ናህና ፀጉርና ስኒ ኣለዎ ናቱ ኣሲድ። ሕጂ እቲ ሲቦም ዝተባህለ ኣብ ውሽጢ ቆርበትና ዘሎ እሱ ሕጂ ካብ 4.5 ስጋዕ 5.5 እያ። እዚኣ ሕጂ እቲኣ ፅብቕቲ ትበሃል ማለት እያ። እቲኣ ግን ክንሪኦ እንከለና ኣብቲ ናይ ሌሚን፣ ኣብቲ ናይ መፂፅ ነገር እዩ ዘሎ። ንምንታይ እንተበልና ሕጂ ተፈጥሮ ከምኡ ስለ ተዋህበና ማለት እዩ። ምምፃፅ ስለ ዘለዎ እቲ ናይ ከም ኣሲድ ናይ ሌሚን ስለ ዘለዎ ፀጉርና ሰበባ ንኸይገብር ዝከላኸለልና ማለት እዩ። ባዕሉ ናይ ተፈጥሮ ዘይቲ እዩ፣ ግን ሰበባ ንኸይገብር ንኸይባላሾ ማለት እዩ። ሕጂ እቲ ሻምፖ ክሰርሕዎ እንከለዉ ካብ 4.5 ወይ ከዓኒ 5.5 እንተገይሮሞ ልክዕ ምስቲ ናይ ፀጉርና እዩ ዝመፅእ። ካብዚ ንላዕሊ ግን ሰብ ሕጂ ፎሮፎር እንተለዎ፣ ኣፀቢቑ ብርቱዕ ፎሮፎር በብዓይነቱ እዩ። ሕሩጭ ኣሎ፣ ዝቕለጥ ፎሮፎር ኣሎ። ሕጂ ከምኡ እንተኮይኑ ግን እቲ ናይ pH ባላንስ ንላዕሊ ክኸይድ ኣለዎ፣ ከልግሶ ኒውትራላይዝ ከፅርዮ መታን ማለት እዩ። ሕጂ ኣብቲ ናይ ሌሚን ንብሎ ዝነበርና ናብ 6 ገፂ ይኸይድ፣ ናብ ኒውትራል እንዳኾነ እዩ ዝኸይድ። እሱ ክንገብረሉ እንከለና ሽዑ እቲ ፀጉሪ ይፀሪ፣ ኣንቲ ዳንድራፍ ኣሎ፣ ብዙሕ ነገር እዩ ዘሎ። ናይ ፎሮፎር መልገሲ ተባሂሉ ወይ እዞም ናይ ሕክምና ኣለዉ ዝሸጥዎ፣ እሱ የልግሶ። እሱ ጌርና ግን ነቲ ፀጉርና ነቲ ቆርበትና የልግሶ እዩ ነቲ ፎሮፎር። ነቲ ፀጉርና ግን ብርቱዕ እዩ ዝገብሮ። ነቲ pH ባላንስ ክንመልሶ መታን ናብቲ ናይ ፀጉርና ዝበልናዮ 4.5 ወይ ከዓ 5.6 ፍኹስ ዝበለ ሻምፖ እንተተጠቀምና ፅቡቕ እብል። ኣብ ሕብርታት ከ ስለምንታይ ሕብሪ ይዝውተር? ኣብቲ ነዘውትሮ ሕብርታት ኬሚካል ክህልዎ ክእል እዩ ወይ ከዓ ከምዚ ናይ ኣዴታትና ናይ ሒና እዋ። ንጥቀም ኢና። እዋ። ምስኡ እውን ኣተኣሳሲርካ ክትገልፅዮ ደስ ዝብለኒ፣ እዚ ሕብሪ ኣሎ፣ ገሊኡ ዝኸይድ ኣሎ፣ ገሊኡ ዘይከይድ ኣሎ። እዚ እንታይ እዩ? ኣነ ደራሪበ ኣለኹ እቲ ሕቶ፣ ግን እቲ ባህርያዊ እንብሎን እቲ ኬሚካላዊ እንብሎ ኣሎ ኣብቲ ሕብርታት። ሕጂ ሽዕኡ ብኸመይ ኢና ኸ ክንጥቀመሉ ዝግባእ? እዋ። ሕጂ ቅድሚ እታ ናይ ሕኛ ምእታወይ ኣብ ናይ ሕብሪ ክኣቱ። ሕብሪ ኣሎ፣ ግዝያዊ ደይኮነስኒ ፐርማነንት ከለር እዩ ዝበሃል። ቀዋሚ። እቲ ፐርማነንት ከለር ከዓ ፀናሓይ፣ ምስ ተሓፀብካዮስ ዝፀንሕ። እቲ ፍርቂ እንተኮይኑ ከዓኒ ከክትሓፅቦ ከለካ ቀልጢፉ ዝኸይድ ደይጎድእ ኣሎ። ሕጂ እቲ ሕብሪ በይኑ ኣይኮነን ንበሎ፣ እዚ ንመርኣይ ኣምፅዮ። እዚኣ ሕጂ እዚኣ ቦማታ ንበይና ኣላታ መበፅበፂት። እዚ ክትብፅብፆ ከለካ እዚ ፐሮክሳይድ ኣሎ፣ እዚኣ ከዓ እቲኣ ሕብሪ እያ። ክልቲኡ ሚክስ ምስ ገበርካዮ እዩ ነቲ ናይ ሰብ ሕብሪ ዝቕይሮ ማለት እዩ። ሕጂ 75% ናይ ዓለም ብሕልፊ ደቂ ኣንስትዮ ብሕብሪ እየን ዝካየዳ። በቲ ዝረኣኽዎ ማለት እዩ። ሕጂ ሕብሪ ክንገብረሉ እንከለና ኩሉ ግዜ ነቲ ናትካ ናይ ናቹራል ባህርያዊ ናትካ። እወ የልግሶ እዩ፣ ይቕይሮ እዩ። እዚ ምስ ኣእተኻዮ እቲ በፅቢፅካ ምስ ገበርካሉ ከምቲ ሓንቲ ናብቲ ውሽጢ ኮርቴክስ ይኣቱ እሞኒ እቲ ሕብሪ ናብ ውሽጢ ኣትዩ ይዕፆ፣ እቲ ሕብሪ ይቕየር ማለት እዩ። ሕጂ ከምኡ ስለ ዝኾነ ቁሩብ ድራይ ይገብሮ እዩ። እንተ ደኣ ንሕና ንጥቀመሉ ኣሎ ኦላ ብሌክስ ዝበሃል ምስኡ ንብፅብፆ እሞኒ ነቲ ሕብሪ የዝሕሎ። ነቲ ፀጉሪ ከዓ ከምዚ ደረቕ ኣይገብሮን እዩ። ሕጂ ሕብሪ ብጣዕሚ ፅቡቕ እዩ። ንክትገብሮ ይልውጠካ እዩ፣ የፀብቐካ እዩ። ዓቐኑ እንተደይፈሊጥካ ግን የበላሹ እዩ። እቲ ዋላ እቲ ክሪኦ እንከለኹ እቲ ብሊች ናብ ኣልካላይን እዚ ኩሉ እዚ ሕብሪ ንብሎ ዘለና ኣብቲ pH ክንከይድ ከለና ናብ ቁፅሪ 7 እንተ ደኣ ማይልናዮ በዓል 8 9 በዓል ሪላክሰር እዮም ናብ ኣልካላይን ዝኸደ እዩ። በዓል እዚኦም ፐሮክሳይድ በዓል ብሊች ከዓ 12 13 እዮም ዝኸዱ። ሓያል እዩ ብሕልፊ ብሊች። ሕጂ ምስ ምንታይ ንብፅብፆ? ነናይ ፀጉሪ ኸኒ ክፃወሮስ ይኽእል ድዩ? ቁሩብ ልምሽ እንተኢሉ ፀጉሪ ሕብሪ ይፃወር እዩ። ብርትዕ ክብል ከሎ ግን እቲ ሕብሪ ኣይፃወርን እዩ። ሕብሪ ክትገብሮ ፅቡቕ እዩ፣ ከፀብቐካ ክእል፣ እቲ ድሌትካ የማልኣልካ። በቲ ሓደ ወገን ከዓኒ እቲ ፀጉርኻ ድራይ ክገብሮ ክእል እዩ፣ ዳሜጅ ክገብሮ ክእል እዩ። ሓዋዊስካ ጌርካ ከዓኒ ዘይተደለየ ዘዝተፈላለየ ሕብሪ ክኸውን ይኽእል እዩ። እሞስ ሕብርስ እቲ ፕሮዳክት መን ምዃኑ መን እዩ ክንፈልጥ፣ ፍርይዎ? ኣበይ ተሰሪሑ? ብዙሕ እዩ ፌክ ዘሎ፣ ብዙሕ እዚኣ ሕጂ ሽዋት ካብቲ ኮይናስ ብዙሕ እዩ ዘሎ። ካብቲ ካምፓኒ ድዩ ዝመፅእ ዘሎ? ሕጂ ከምኡ እንተጌርና እንተፅኒዕናዮ ፅቡቅ ክመፅእ። ካልኣይ ክቕፅለልካ እታ ናይ ሒና ግን ብጣዕሚ ደስ ትብለኒ ኣርእስቲ እያ። ብዛዕባ ሒና ክዛረብ እንተኮይነ ብጣዕሚ ዘድንቆ ኣዴታት እየ። ዝገርመካስ እቲ ናይ pH ባላንስ ከመይ ኢለን ፈሊጠንኦ ከማን። ሒኛ ክገብራ እንከለዋሲ በይኑ ሒኛ ይገብርኦን እየን። እቲ ምኽንያቱ ከዓ እቲ በይኑ ሒኛ ደይገብርኦስ ኣለዎ፣ ሒኛ እንተኮይኑ ስኒ ታኒን ኣለዎ። እቲ ታኒን ማለት ከዓኒ ኣብቲ ሒኛ ዘድርቕ ኬሚካል ኣሎ። እዚ ሕጂ ኣብቲ ናቹራል ኣብ ናይ ዓድና ይኹን የድርቆ እዩ። እቲ ታኒን ከዓኒ እዚ ንመልፍዒ ጫማ ወይ ንቦርሳ ይጥቀሙሉ፣ መታን ትርር ክብል ማለት እዩ። ግን እሳተን እሱ ፈሊጠን እቲ ሕጂ ቡንሲ 5 ኢና ኢልናዮ። ፐርፌክት እያ። በቃ ልክዕ ናይቲ ናይ ፀጉርና ከምታ ናይ ሲቦም ማለት እዩ። ቡን ይገብራሉ፣ ልኻይ ይገብራሉ፣ ሒና ይገብራሉ። እቲ ፀጉረን ከዓ ፅቡቅ ይመፅእ። ባዕለን ስኒ ኣቃሚመንሲ፣ በቲ ናይ pH መዐቀኒ ክንሪኦ ከለና ከማንሲ ፐርፌክት። እቲ ናይ መድረቂ መታን ንኸይደርቕ ልኻይ ገይረን ኣሎ። እቲ ሕብሪ ከዓ መታን ናይ ኦሬንጅ ስለ ዘለዎ ሒና ኩሉ ግዜ ናይ ኦሬንጅ ባህርያት እዩ ዘለዎ። መታን ንኸምኡ ከይከውን ከዓ ንብራውን ክኸውን ከዓኒ ብዘይ ኬሚካል ከዓኒ ቡን ይገብራሉ። ገሊአን ከዓ ሻሂ ይገብራሉ። ገሊአን ዋላ ቀይስር ዝገብራሉ ኣለዋ። ሕጂ ኣብዚ ናይ ብሓቂ ነተን ኣዴታት ዘለዋ ናይ ሃገረይ ብጣዕሚ እየ ዘድንቐን። ብጣዕሚ ንፉዓት። ብዘይ ወላ ሓንቲ ኬሚካል ሲ እዚ ገይረንኦ ኣለዋ። እወ፣ ባህርያዊ ዝኾነ እዩ። ባህርያዊ፣ እወ፣ እወ። ሳዕቤን እውን የብሉን። የብሉን። ምስ ጥዕና፣ ምስ ካልእ ዝተኣሳሰር እውን የብሉን። ዝያዳ ምፅናዕቲ የድልዮ ይኸውን፣ ግን እወ። ኣዝዩ ኣገዳሲ እዩ። እወ። እስከ ናብ ተመክሮኺ ክንመፅእ፣ መቡ፣ መዓስ ኢኺ ናብ እዚ ስነ ጥበብ እዚ ኣቲኺ? ኣነ ኣብዚ ስነ ጥበብ ካብ ብንእሽተይ እየ ኣትየ። ካብ ኣደይ እየ ተማሂረ። ካብ ኣደይ፣ ኣዴና ትምሽጥ ነይራ። ካብኣ ኢና ተማሂርናዮ። ግን ዓዲ እንግሊዝ ምስ ከድኩ እቲ ሞያይ ኩሉ ግዜ ናይ ኢድ እዩ ናተይ፣ ይፈቱ እየ። ግን ዓዲ ትምህርቲ ስለ ዝመፀኹ ኩሉ ሰብ ኣብቲ ሽዑ ግዜ ከዓ ንምሻጥ ዝመሃስ ኣይሓስቦን እዩ ሰብ። ከም ትሕት ዝበለ እዩ ዝረአ። ተማሂረ ኮምፒውተር ሳይንስ፣ ብድሕሪኡ ዩኒቨርሲቲ ኣትየ፣ ግን ኣይተቐበሎን። ልበይሲ ናብ ናይ ፀጉሪ እዩ ነይሩ። ካብ ዩኒቨርሲቲ ንኮሌጅ ንድሕሪት እየ ተመሊሰ። ኣብኡ ኣድማዒ ኮይነ ረኺበዮ ብፅቡቕ ነጥቢ ምስ ምፍታው ከዓኒ እቲ ምስቲ ፀጉርስ ፍቕሪ ፈትዮ ፀጉሪ ንህልኹ ንክንደይ ዓመታት፣ 16፣ 17 ዓመት ሰሪሐሉ እየ። ብኸምኡ እየ ኣትዮ ብናይ ኣደይ ፅልዋ እየ ኣትዮ። እተን መሰረታውያን ትመሃርዎን ኣብቲ ትምህርቲ እንታይ እዩ? ካብ ምናልባት ኣብ ካልእ ዛዕባ ከይወስደኪ፣ እወ። ካብ ምቕባል ዓሚል፣ እዋ። ኣብ እቲ ንባዕሉ እቲ ቤት መፀባበቒ፣ እዋ። ኣቃውምኡ፣ እቲ ኣብኡ እቲ ዝጥቅዖ፣ እዋ። ክንክን፣ ፅሬት እናበልካ ኢኻ ትኸይድ። እዋ። ብዓብዪ ግን ምስቲ ዝተፈላለየ ሕብረተሰብን ፀጉሩን ኣብ ዝመፀካ ዘሎ ምቅብባል ምኽሪስ ከመይ ኢኹም ትርእይዎ? እዋ። ብዙሕ ነገር እዩ ዘሎ። ካስተመር ሰርቪስ ዝበሃል ኣሎ በቃ። ሕጂ ብናህና እቲ ዓሚል ክቡር እዩ። በቃ እቲ ዓሚልካ ኣፀቢቑ ክቡር ስለ ዝኾነ ንዑ ልቡ ከተንብቦ፣ እቲ ሓሳቡ ክትርድኦ። እቲ ዓሚልካ ከማን ሓሲቡ ከረዳእካ ከማን ክኸብዶ ክእል እዩ። እቲ ኣብ ውሽጢ ልቡ ዘሎን እስኻ ክትርድአሉ ክትክእል፣ ብፅቡቕ ገፅ ክትቅበሎ። እዋ ኣነ ንፍዕቲ መሻጢት ፀጉሪ እየ እሞኒ፣ ኖ፣ እዚኣ ከምዚኣ ክትገብርያ ኣለኪ፣ ከምዚኣ እንተዘይጌርክያ ከዓ ኢልካ ነቲ ዓሚል ክትዓፅዎ ይብልካን። ነቲ ዓሚል ልቡ ከፊቱ፣ ፀጉሪ ማለት ሲ እቲ ናቱ እንታይ፣ ናቱ ቢዩቲ እዩ ዝህበካ፣ ናቱ ፅባቐ። ፅባቐ እዩ። ፐርሰናልካ እዩ፣ ናይ ግሊ እዩ። እቲ ፀጉሪ ሲ ናይ ግሊ እዩ። ሕጂ ከምኡ ተረዲእካ ነቲ ዓሚል ብፅቡቕ ተቐቢልካ እንታይ ኢኻ ትደሊ፣ እንታይ ኢኻ ትደሊ፣ እንታይ ክገብረልክ ትደሊ፣ እንተ ደኣ ዘይኮን ኮይኑ፣ ዓማዊል ኮላይ ዘይኮን ክሓታ ክእላ እየን ክብለካ ከለኹ ንዕአን ዳሜጅ ዝገብረለን ፀጉረን እንተኮይኑ ቀስ ኢልካ ምርዳእ ከምዚኣን ከምዚኣን ኣይትኸውንን እያ፣ ፀጉሪ ክበላሾ እዩ። ኖ፣ ንመርዓ እንደ ደልየዮ፣ ዋላ ንመርዓ ትኹን ከምዚኣ ክትከውን እያ። ፅባሕ ንግሆ የቐኒለየ ንክብላኻ። እንተ ደኣ ንገንዘብ ኢልካ ዝኾነ ሓዋዊስካን ገለን ጌርካለን፣ ዋላ ንባዕለን ከማን ንዳሕራይ ግዜ ሲ ክምለሳኻ ክሽገራ እየን። ስለቲ እምነት ናባኻ ስለ ዘሕድራ ዘለዋ እቲ እምነት ክትዕቅቦ ክትክእል። ካልኣይ ነገር ከዓ ሳሎን ከዓ ክፀሪ፣ ኩሉ ሻምፖ ጀሚርካ እቲ ባኞ፣ ሽቓቕ፣ ኩሉ ነገር ሲ ነቲ ዓማዊልካ መፂ ሲ በቃ ኮፍ ኢሉስ ደስ ክብሎ፣ ፅሬት የድሊ። ካልእ ከዓኒ በቃ ምትሕግጋዝ፣ ዋላ ናትካ ስታፍ ኮይነን ዋላ ካልኦት ኮይነን ሲ ምትሕግጋዝ ነንሕድሕድካ ከምኡ እንተኮይኑ ፅቡቕ እብል ይሓስብ። ኣብ ውድድራት እውን ተሳቲፍክ ኣለኺ፣ እዋ። ኣብ ክልተ ዋናጭ እውን ረኺብክ ነርኪ። እዋ። እስከ ኣበየናይ እዩ፣ ብኸመይ ኣቲኺ፣ እንታይ እዩ ነይሩ እቲ ዓይነት ውድድር? ኣብ ውድድር ክኣቱ ከለኹ ኣብ ሃይፕ ኮፊር ዝበሃል እየ ዝሰርሕ ነይረ። ኣነ እየ ሓበሻ ነይረ። ኣብቲ ሽዑ ግዜ ናይ ብላክ ቢዩቲ መጋዚን ይገብሩ ነይሮም፣ ዓበይቲ ካምፓኒ እዮም ነይሮም። ሕጂ ኣብኡ እንዳሰራሕኩ ከለኹ እቲ ኣነ ዝብሎ ኩሉ ከም ሓበሻና፣ ሕጂ ከላይ ፅቡቕ ሓበሻና ፅቡቕ እዩ። ኣብቲ ናቶም ግን እንታይ ርኤ፣ እቲ ናይ ካልእ ዓሌት መልክዕ ከማን ምርኣይ ፅቡቕ ምዃኑ፣ ሕጂ ንሕና ጸለምቲ ንብል፣ ጸዓዱ ንብል፣ ኣብኣቶም ከዓ እሱ ተማሂረ፣ ክንዲ ምንታይ ፅቡቕ ንሓደ ሰብሲ መልክዕ ጥራሕ ኣይኮነን፣ ከምዚ ኣፍንጭኡ ቅጥን እንተኢሉ ብናይ ዓድና ምሽ ንብሎ ኣሎ። ኣብኦም ከዓኒ ሓንቲ ጓል ክሳዳ ነዋሕ እንተኮይና በቃ እዚኣ ፅብቕቲ እያ ይብሉኻ፣ ወይ ከዓ ፀጉራ ከዓ ብርቱዕ እንተኮይኑ፣ ወይ ከዓ ፅልማ ከዓኒ በቃ ከም ዳካ እንተኮይኑ በቃ ፅብቕቲ እያ። እቲ ናይ ተፈጥሮ የድንቑ ማለት እዩ። ብዓይኒ ጠማቲ። ብዓይኒ ጠማቲ። እወ። እወ። ሕጂ ኣብኡ ከለኹ ማናጀረይ ነይራ ነጊራትኒ፣ ከምዚ ኣልኪ ክትካፈሊ ኢኺ ኢላትኒ። ሕራይ። ድሓር ሓሲበ ኩሉ ግዜ ንሃገረይ ስለ ዝሓስብ፣ እቲ ናይ ባህለይ ከመይ ገይረ ከምፅኦ ኢለ እየ ዝሓስብ። ኣብቲ ሽዑ ግዜ ክዳን ሓበሻ ንዓ ከዲንያ፣ ከም ናይ ፍርቂ ሰዓት እዩ ነይሩ። ካብ ኣሜሪካ መፂኦም፣ እንድዒ ብዙሕ ህዝቢ እዩ ነይሩ። ኣብ ኣሌክሳንድራ ፓላስ እዩ ነይሩ። ሕፅይቲ ኮንኪ ቀሪብኪ ኣለኺ ተባሂለ ተሓጒሰ፣ ግን ፈሪሐ ከዓ ቁሩብ። እቲ ንምንታይ ሲ ካልኣይ ዜጋ እሞ ከዓ ኣይትሓስቦን ኢኻ፣ ንሳተን ኣፀቢቐን ላዕሊ እየን ኣብቲ ሽዑ ግዜ ማለት እዩ። ሕራይ ኢለ ኣትየ፣ ተገይሩ ናይ ፍርቂ ሰዓት ተጀሚሩ። ሽዑ ካልኣይቲ፣ ሳልሰይቲ፣ ካልኣይቲ ኣነ ኣይሓሰብኩዎን ፈፂመ። ቀዳመይቲ ምስ በሉ ሰንቢደ። ዋው፣ በቃ፣ እቲ ዋንጫ ሂቦምኒ፣ ተሓጒስና። እተን 34 ስታፍ ነይረን፣ እቲ ገዛ ተነቓኒቑ እዩ። እሳ ናይ መጀመርያ ነይራ። ኣብታ ካልኣይቲ ከዓኒ ስቶፕ ዎች ዝበሃል ነይሩ። እሱ ከዓ ፋንኪ ሄር ስታይል እዩ ዝበሃል። ከምዚ ናይ ፅሉላት ዓይነት እዩ። እቲ ሓፂር ፀጉሪ ኮይኑ ግን ፍልይልይ ዝበለ እዩ ነይሩ። እሳ ከዓ ናይ 15 ደቂቃ ኣብኣ ከዓ ፀላም እያ ነይራ። ናተይ ሞዴል ማለት እያ። ኣብኣ ከዓ ኣብ ውሽጢ 15 ደቂቃ እታ ፀጉሪ ሰሪሕካ እታ ጣውላኻ ከተቐምጥ ኣለካ። እንተ ደኣ ከምኡ ደይገበርካ የውፅኻ እዮም። በቃ ዓመት ዓዊተ እንዴ ደሓን ኢለ ከይደ ማለት እየ። ተፀቢና ተፀቢና ሳልሳይ ካልኣይ ቀዳማይ ምስ በሉ ሽዑ በኽየ። ብጣዕሚ በኽየ፣ ገሪሙኒ ከዓኒ። ሕጂ እንታይ ርእየስ ንሕናስ ብዙሓት ኣለና፣ ታለንት ዘለዎስ ብዙሕ ሰብ ኣሎ። ገሊኡ እቲ ዕድል ስለ ዘይረኽቦ እዩ። ገሊኡ ከዓ ሰኣን ርእሰ ምትእምማን ኣትሒትና ንነብስና ስለ ንሪኦ እዩ ከምኡ። ሽዑ ኢላትኒ እታ ናተይ ማናጀር፣ ኣፀቢቕ ፖተንሻል ከም ዘለክሲ እፈልጥ እየ። ብከምዚኣ ተዓዊተ፣ ብድሕሪኡ ከዓ ናይ እንታይ ሽሙ ነይሩ፣ ናይ ኤርትራ ናይ ፋሽን ሾው ከዓ ነይሩ። ኣብኡ ከዓ ኣነ ዝመሸጥክወን ቁፅሪ ቀዳመይቲ ዝወፀትን ሳልሰይቲ ዝወፀትን ኣነ ዝመሸጥክወን እየ። ካብ 14 ግን 12 ሰብ ኣነ እየ መሺጠየን። ኣብቲ ሽዑ ግዜ። እወ። እወ፣ ፅቡቕ ኣበርክቶ እዩ። እወ። ሕራይ፣ ክመልሰኪ ኣገዳሲ እንድዩ እዚ ፀጉሪ ርእሲ፣ ብፍላይ ከዓ ምስ ጥዕና ዝተኣሳሰር፣ እወ። ኣመጋግባ፣ ኣደቃቕሳ፣ ግዜ እውን ናይ ምሕፃብ፣ ናይ ምምሻጥ፣ ናይ ምቁናን እውን ንባዕሉ። ኣብዚ እዋን እዚ ዝረአ ከዓ እዚ ናይ ሰብ ፀጉሪ ዝመስል ተባሂሉ ዝስፈ፣ ዝእሰር፣ ዝጠብቕ እውን ኣሎ። እሞ ከዓ ብዙሕ ሳዕቤን ኣለዎ እሞ እስከ ኣብዚ እንታይ ክንብል ንኽእል? እወ፣ ሓቂ ከዓ ብዛዕባ ብሕልፊ ኤክስቴንሽን ሕጂ ኣብ ዘለናዮ ዓለም ኣፀቢቑ እዩ ሰብ ዝገብሮ ዘሎ ማለት እዩ። ኤክስቴንሽን ምግባር መልክዕ እዩ፣ ክትገብር ትኽእል ኢኻ። ኩሉ እቲ ኣብ ዓለም ዘሎ እቲአን ዋላ ፍሉጣት ሰባት ይገብርኦ ኣለዋ። ግን እቲ ተሰፊኻ ንነዊሕ ኣዋርሕ ከተፅንሖ እንከለኻ፣ ምስ ተሰፈየ እቲ ፀጉርኻ ከምዚ ኣብ ማእከል ጌርካ ምስ ሰፈኻዮ፣ ምስኡ ኢኻ ትሓድር ዘለኻ፣ ምስቲ ኤክስቴንሽን። ወይ ማይ እንተወቂዑ ረሃፅ ኣሎ፣ እቲ ቆርበትካ ከማንሲ ኣየስተንፍስን እዩ ዘሎ፣ እቲ ኤክስቴንሽን ክንገብሮ እንከለና ማለት እዩ። እቲ ዓይነት ኤክስቴንሽን እውን ኣሎ፣ እቲ ሪል ሂማን ሄር ኣሎ፣ ፎኪስ ዝኾነ። ካልኣይ ከዓ እዚ ሰንተቲክ ዝበሃል ኣለዎ፣ ናይ ፕላስቲክ ዘለዎ ሕዋስ ኣለዎ፣ ከምዚ ናይ መሸማዕ ዓይነት ዝመስል፣ እሱ ጌርካ ኢኻ ትድቅስ ዘለኻ። እቲ ሰብ ድሌት ስለ ዘለዎ ክገብሮ፣ ሕጂ ኣነ ኤክስቴንሽን ፈትየ ክገብሮ ምንም ፀገም የብለይን። ካልእ ከማን ከምቲ ናይቲ ሰብ ምድላይ እዩ። ግን እቲ ቁሩብ ዘሕስበኒ እቲ ሰብ ናብ ክሊፕ እንተገበሮ ይሓይሽ ይብል። ምሸት ተውፅኦ፣ ከምዚ ሕጂ ማለት እዩ። እዚ ከምዚ ጌርካ ዋላ ደሪብካ ክተስፍዮ ትኽእል ኢኻ። ከምዚኣ ጌርካ ተእትዋ ማለት ኢኻ። ምሸት ከዓኒ ምስ ፀጉርኻ ተውፅኦ ክትሓድረሉ ትኽእል ኢኻ። እቲ ብዙሕ ሂማን ሄር እንተ ጌርካ፣ ካልኦት ሕጂ ዝፈልጠን ኣለዋ፣ ን15 ዓመት ዝገበራሉ፣ ን17 ዓመት ዝገበራሉ ፀጉረን ከይዱ እዩ። ከይዱ ከኣ ክበቁል ንዘይክእል ኮይኑ ኣሎ። ሕጂ ንሕና ሕጂ ኢና ጀሚርናዮ ዘለና፣ 6 ዓመት ክኸውን ይኽእል፣ 7 ዓመት ክኸውን፣ ግን እንተቐጺሉ ከምኡ እቲ ናተን ጸጉሪ ክኸይድ እዩ። ካልኣይ ከኣኒ ሕጂ መጺኡ ዘሎ ከኣ እቲ ግሉ ከኣ ኣሎ ዝግበር፣ ወይ ከኣ ሌስ ዊቭ ዝበሃል ኣሎ። ቢዝነስ ስለ ዝኾኑ ንሳቶም ዓቢ ኣታዊ ስለ ዘለዎ እቲ ኤክስቴንሽን እንዳለዋወጥዎ እዮም ዝመጹ ዘለዉ። ሕጂ ሌስ ዊቭ ዝበሃል ኣሎ። እዚ ናይ ቅድሚተን ግሉ ገብራሉ እሞኒ ግሉ ምስ ገበራሉ 2 ሰሙን ይጸንሕ። መልገሲ ኣለዎ። ክለግስ ከሎ ግን ካብቲ ነናይ ቅድሚት ጸጉረን ይኸይድ እዩ። ከም በረሓት እየን ዝኾና። እቲ ናተን ሄር ላይን፣ እቲ ናይ ጸጉረን ላይን ይኸይድ ኣሎ። ሕጂ ኣብ ኤክስቴንሽን ምግባር ጸገም የብሉን፣ ግን ቀልጢፍና ፈቲሕና ብጽሬት ሒዝና ከነዕርፎ ከኣ እቲ ጸጉሪ ኩሉ ግዜ ዘይኮነስኒ ጸጉርስ ክዓርፍ ኣለዎ። ንፋስ ክኣትዎ ኣለዎ። እንተ ከምኣ ቀጺልናያ፣ ሳዕቤኑ ሕማቕ እዩ ዝኸውን። ሕራይ እሞ እመቤት ዳርጋ መወዳእታ፣ ንስኺ ከም በዓልቲ ሞያ ነዊሕ ዓመታት ዝሰራሕክሉን ዝተማሃርክሉን፣ ንእሽተይ ሓበሬታ ሂብክን ዲኺ? ካባኺ ንከምዚ ዝኣመሰለ ብውሽጢ ዓዲ ዘሎ ዕድላት ናይ ትምህርቲ ዘይረኸበ ግን ኣብ ገዝኡ ኮይኑ ክጥቀመሉን ዝኽእል እንታይ ክንጽበ ኢና? ኣብ ዓድና ዘለዋ ናይ ብሓቂ ኣድኒቐየን። በቲ ዘለወን ጽቡቕ ይምሽጣ፣ ጽቡቕ ይሓጽባ። በቲ ዋላ ብናይ እንተኣሽሙ ተበልኮ ከኣ ሕጂ በዚ ብሓጺሩ ደሓን ብናይ ጉልዒ ንኺድ። ጉልዒ ናይ ዓድናሲ፣ ካስተር ኦይል እዩ ዝበሃል። ኣብ በዓል ዓዲ እንግሊዝ ጃማይካን ካስተር ኦይል ተባሂሉ እዩ ጽቡቕ ተጸሚቑ ጽቡቕ ዝስራሓሉ። ብጣዕሚ ሓፊስ እዩ። ንሕና ከኣ ኣለና ጉልዒ፣ ካስተር ኦይል ሲ ኣለና። እቲ ዘይቱ ክንፈልጥ ከማንሲ ብኣዴታትና መጎጎ ክገብራ እንከለዋ ሲ ምስ ኣንደደኦ ክላፍ ከጽርይኦ እንከለዋ ስኒ እቲ ዘይቲ እቲ ስብሒ ትሪኦ ክንዲ ምንታይ ሓፊስ ዘይቲ ምዃኑ ምንም ኬሚካል ዘይብሉ ክንዲ ምንታይ ጽቡቕ ምዃኑ ትሪኦ። እቲ ካልእ ግን እቲ ካልእ ሰብ ሕጂ ገሊኡ እቲ ሓደ ሽጉርቲ፣ እቲ ሓደ ሽጉርቲ ጻዕዳ፣ እቲ ሓደ ሎዝማሪኖ ይበሃል። እቲ ዓቐኑ ግን ሕጂ ኣነ ዝፈልጣ ኣላ፣ ሽጉርቲ ጻዕዳን ሎዝማሪኖን ጌርክስ ቅድሚት ክግበር እዩ ሓራስ እየን ኢለንኣ። እቲ ናይ ቅድሚታ ብምሉኡ ጠፊኡ። ሕጂ እቲ ዓቐን ስለ ደይፍለጥ የሸግር እዩ። ግን ከምዚ ናይ ኣዴታትና ከምቲ ዝረኣናዮ እቲ ለኻይ ድዩ እቲ ናይ ቡን ድዩ ደይተቓመመ እንተጌርካ ጽቡቕ። ካልኣይ ከኣ እንተ ካምፓኒ ፈሊጥካ ከኣ እቲ ናቱ pH ባላንስ እንተፈሊጥካ ከኣኒ ስለ ትሪኦ ምንም ጸገም የብሉን። ነተን ኣሕዋተይ ክብለን ዝደሊ ግን ብጣዕሚ ንፉዓት ኣጆኽን። ኣነ ከኣ ብዓቕመይ እንተኽኢለ ክሕግዝ ክምህረን ዲታ ፍልጠተይ ከርእየን ከኣ ሕጉስቲ እየ። ሕራይ እሞ ንሕና እውን ዕዉት መጻኢ ኢና ንምነየልኪ። ሓደ መጽሓፍ ንኸምኡ ዝኣመሰለ ከተዳሉ ከኣ ተስፋ ንገብር። ስለቲ ምቕሉል ሓበሬታኺ ኣዝየ የመስግነኪ። የቐንየልና። የቐንየለይ። Thank you። የቐንየለይ። ዝኸበርኩም ተኸታተልትና፣ ኣብ ስነ ጸጉርን መመላኽዕን ዘተኮረ ኣርእስትና በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።